ኤርትራ ዘውዲ ወይዘሪት ዩኒቨርስ 73 ንምድፋእ ብስኒት ትደምቕ። ኤርትራ ንፈለማ እዋን ዘውዲ ሚስ ዩኒቨርስ ንክትደፍእ መንገዲ ዕውቲ ወይዘሪት ሚስ ዩኒቨርስ ኤርትራ ስኒት ሃብተኣብ ትወዳደር ኣላ። ወይዘሪት ዩኒቨርስ ብ1952 ዝጀመረ ዝለዓለ መድረኽ ውድድር ቁንጅና ዓለም እዩ። ኣብዚ ልዑል ዝናን ክብርን ዘለዎ ውድድር ዓመታዊ ብውህዱ ልዕሊ 100 ንሃገረን ዝውክላ ወይዘራዝር ናብዚ ጠርዚ መድረኽ ቁንጅና ዓለም ይውሕዛ። ኣብዚ ወርሒ እዚ ድማ ሜክሲኮ ነቲ ብቆናጁ ወይዘራዝሮም ዝተወከሉ ኣሕዛብ ነቲ ብሓንቆቶ ዝፅበዮ ዘሎ ውድድር ተአንግዳላ። እቲ ካብ 29 ጥቅምቲ ዝጀመረ ንመበል 73 ጊዜ ዝካየድ ዘሎ ሚስ ዩኒቨርስ እዚ ዓመት ቀዳም 16 ሕዳር 2024 ይከዛዘም። ኣብዚ ልዕሊ 120 ወይዘራዝር ዝወዳደርሉ መድረኽ ኤርትራ መንገዲ ስኒት ሃብታም ንፈለማ ጊዜያ ትወዳደር ዘላ። እዚ ድማ ነታ ኣብ ዝተፈላለዩ ውድድራት ክትሳተፍን ክትዕወትን ዝፀንሐት ኤርትራ ታሪኻዊ ምዕራፍ ምዃኑ ይግለጽ። ንኤርትራ ወኪላ ትወዳደር ዘላ ስኒት ምዃኑ መን እያ? ስኒት ሃብተኣብ ብ1999 ኣብ ኣስመራ ተወሊዳ ዝዓበየት ሎሚ ኣብ ሕቡራት መንግስታት ኣሜሪካ ግዝኣት ቨርጂንያ እትነብር ዘላ ኤርትራዊት መንእሰይ እያ። ከመውዓሊ ህፃናት ክሳብ ካልኣይ ደረጃ ቤት ትምህርቲ ጥራይን ተማሂራ ኣብ 2017 ወዲኣ ብድሕሪ ኣብ ኮሌጅ ማይ ነፍሒ ንሓፂር እዋን ተማሂራ። ቅድሚ ሒደት ዓመታት ናብ ስደት ዘምርሐት ስኒት ህልምታታ ኣብ ቅድሚት ንምስራዕ ንዝረኸበቶ ዕድላትን እናተጠቀመት ትጓዓዝ ዘላ መንእሰይ ኮይኖም ኣብዚ እዋን ኣብ ዩኒቨርሲቲ ጆርጅ ማሶን ምርቕቲ ኒውሮ ሳይንስ እዮም። ብተወሳኺ ኣብ ቅድመ ትምህርቲ ሞንተሰሪ ከም ተሓጋጋዚት መምሕር ኮይና እውን ተሰርሕ። ብዘይካዚ ሌዲስ ፈርስት ናይ ዝተባሃለ ናይ ጡብ ካንሰር ኣፍልጦን ኣስተምህሮ ናይ ዝህብ ትካል ኣምባሳደር እዮም። ብዘይካዚ ኣብ ናይ ቅድመ ትምህርትን መዋዕለ ህፃናትን ቤት ትምህርቲ ኣይሮኒ ከም ተሓጋጋዚት መምህር ቀዳማይን ክሳብ 5 ክፍሊ ሰሪሖም። ቋንቋ ትግርኛ፣ ጣልያን፣ እንግሊዝኛ ፅቡቅ ትመልክ ስኒት ቋንቋታት ፈረንሳይን ኣምሓርኛውን ብዝተወሰነ ደረጃ ትዛረብ። ስኒት ሃብተኣብ ንግስቲ ወይዘሪት ኣፍሪካ ሕቡራት መንግስታት ኣሜሪካ 2023 ብምዃን ዘውዲ ደፊኦም። ስኒት ኩዕሶ ሰኪዔት፣ ቴኒስ ከም ትፃወት ሰሓት እውን ሰኣሲት ሳልሳ ከም ተዘውትር ኣብ መርበብ ሓበሬታ ሚስ ኣፍሪካ ዩስኤም ኣብ ዘስፈረቶ ፅሑፍ ሓቢራ። ኣብ ወይዘሪት ዩኒቨርስ ዝበዝሐ ዘውዲ ዝደፍኣ ሃገራት መን? ኣሜሪካ 9 ጊዜ፣ ቬኔዙዌላ 7 ጊዜ፣ ፖርቶሪኮ 5 ጊዜን ብዙሓት ሃገራት ኣፍሪቃ ኣብ ወይዘሪት ዩኒቨርስ ኣብ ዝተፈላለየ እዋን ክወዳደራ እኳ እንተፀንሐም ዝተዓወታ ግን 4 እየን። በዚ መሰረት ደቡብ ኣፍሪቃ 3 ጊዜ ክትዕወት እንከላ ቦትስዋና፣ አንጎላ፣ ናምቢያን 1 ጊዜ ዘውዲ ደፊአን ኣለዋ። ብብቕዓተን ኤርትራውያን ብዝሓብ እዋን ዝህዋ ዘሎ ናይ ድምፂ ደገፍ ኣብ ፅቡቅ ደረጃ ትርከብ ስኒት ሓንቲ ክትዕወት ካብ ተስፋ ዝተገበረለን እያ። ፅቡቅ ዕድል ንምነየላ።